ኢየሱስ ሃሌሉያ ሃሌሉያ ኢየሱስ ክርስቶስ ጎይታዩ ሃሌሉያ እግዚአብሔር ሰናዩ ሃሌሉያ እሱ ስለዘከረና ሃሌሉያ زمعت زيادة وشيء زاهب نالله هاللويا خدمو يدوك نبرني نالله هاللويا بعد برنامجنا بسم أبون ودين نفس بسم حدا أملاك جبرينا هاللويا هاللويا سمحت زيابيرنا حسبنا هاللويا زيابير صابكن لي بحرتنا أملاك مخانو حسبنا وكل زيابير هاللويا Jesus, oh Jesus, Hallelujah, Hallelujah. حرتنا أملاكي خالو لنا Hallelujah. قواه أملاكي خالو لنا قويتا Hallelujah. غرخايو داني لنا قويتا Hallelujah. راس زيت أفانس حرت قابز حلنا قويتا Hallelujah. Hallelujah. أبتني بدلكاس زيابير Hallelujah. شباب كميها لو كلبل عديناه من الخمانة يخل ناخذ محرتك حريس لزوان سلسي ودا هم دما بهاري خاص لزوان ولقزي بمحرت نزلنا بويتا الملست لدينا بويتا أبا خاخن تنت لدي بويتا أبا خاخن وكنت لدي نسخة حرت كان ذكرى لنا بزمشي السبويتا أبيتنا إكزيابير محرت أبيتنا إكزيابير لوهات هللويا زيو عبيو هللويا هللويا حرت كان نرى ناس مملاس كخون بزمش الزبويتا هللويا نبا خاموغياي كخون غويتا هللويا الدحري خاموغياي كخون غويتا بزمش الزي هللويا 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 يقرمني أنا سيقرمني غيرها يدنكني أنا سيدنكني لو هتك يقرمني أنا سيقرمني محرتك هللويا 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 حبقال እግዚአብሔር ክንሪና ሃሌሉያ እስራኤላውያን እግዚአብሔር ዝገበረሎም ምሕረት ሃሌሉያ ኣብ ነህምያ ምዕራፍ 9 ካብ 12 ክንሪኦ ኢና ሃሌሉያ በሓቂ እግዚአብሔር ምሕረት ዘደንቕ እዩ ሃሌሉያ ሃሌሉያ ከምዚ ድማ ይብል ካብ 12 ክንሪኦ ሃሌሉያ ነህምያ ምዕራፍ 9 ኣብ 12 أتخذوا من قديم تخبرها اللهم معانتي بعندي دبنا يتدمى بعد حوي برحكا يوم نبلغ خرد سيناك وردك كاب سماي دمى تزاربكا يوم ونوع فردتاتن حقينيا حقاقاتن تزازات كان كأهبكا يوم كاقدس تسنبتكا دمى أفلتكا يوم زازاتن سرعتاتن حقن كأبي باريخا وسي أزسكايو اتميتهم دما كاب سماي انجيرا هبكايو سمعتهم من كابكوح ماي أوساكالو تانا آتاتهم كتبهم إكازر كحكالا مدري انتخور سوا دما ناب أخاكو تزارب كايو
ساتوم أبوتاتنا جنا تعبيو ساتوم سالوم دما أثرو تزازت كون أي سمعون اسمع أبيو زبر كالوم تأمرات كا أي ذكرون ساودوم دا أثرو بعقوتهم نابتابارنتهم كملسو حلقاشم سخاقنا أملاخي قريتان سنين محارنيخا قرادهم باي بعد بزح ثلاثة فمو أي حد كايومن ساسي بتاي جيروسي تخاب قبري تخاب مدري قد سيزوز كا أملاخ كا زيو نسبلو أزيوم أخور يخا سخاقنا بمسح محرتك أبرخا أحدك يومن بمعاتي ممرح مقدم عندي دبنا بليتي خخور لا من قدي خبرها لهم عند حوي خباتاتهم أي حاول زستمرهم دما تصبق منفسها في يوم وأنا خافا كم أفهم يبدل كان نسمعتهم دما ما يحب يوم برخاون قد يقبلك قد يبدلك 4 عمت سمقف يوم داوتومن أيقربون أقارم دما أحبتن مقصتاتن هزبتاتن كأحب كيوم ديجيركا دما كثل كيوم مدرسيهون هاجر نقص حشهون هاجر عون نقص باسانن ورسو لدقهم كم كواخب السماي أبزح كيوم أبتا ربوتاتهم كأتوان كوسوان زبالكم مدري دما أتخيوم توم دك كأتو وامو نتهاجر ورسوا نتوم أبتهاجر الزدليو خبروهم أبيدهم أحلف كهبكيوم تعدى ختماتاتن روكيت مدرن كأحزو كل تصبق نجر زمن أوايتن تقعتن حسبتاتن وينتاتن أوانعن بزح فراي أعوامن إما ورسو وبتعبي لو هاتكا بالعد سقرون سبحون تحقسو ساتهم قنا بتتنيات كوينون هبخا علون حق خادما دحيهم دربيوهم نتوم نابخا خملسو زمعدوهم نبياتكا قتلوهم أخاون أزيهم صروفها ስለዚህ ናብይ ሰላቶም ኣሕሊፍካ ሃብካዮም እሞ ኣጨነቕዎም ግዜ ፀበብኦም ግና ናባኻ ኣወዩ ንስኻ ድማ ካብ ሰማይ ሰማዕካ ከምቲ ብዙሕ ምሕረትካ ከዓ ካብ ኢድ ሰላእቶም ዘድሕንዎም መድሓንቲ ሃብካዮም ዕረፍቲ ምስ ኮነሎም ግና ተመሊሶም ኣብ ቅድሚኻ ክፉ ገበሉ ሽዑ ድማ ኣብ ኢድ ሰላእቶም ኣሕሊፍካ ሃብካዮም እሞ ገዝእዎም ተመሊሶም ከዓ ኣባኻ ኣውዩ ንስኻ ድማ ካብ ሰማይ ሰማዕካ ከም ምሕረትካ ከዓ ብዙሕ ሳሕ ኣድሓንካዮም ናብ ሕግኻ ክትመልሶም ኢልካ ድማ መዓድካዮም ንሳቶም ግና ተዓበዩ ትእዛዛትካ እውን ኣይሰምዑን ነቲ ሰብ እንተገበሮ ዝድሕነሉ ፍርድታትካ እውን በደሉ መንክቦም ድማ ኣድሓርሓሉ ክሳዶም ኣትሪሮም ከዓ ኣይሰምዑን ብዙሕ ዓመታት ድማ ተዓገስካዮም ነቢያትካ ጌርካ ከዓ ብመንፈስካ ማዕድካዮም ኣእዛኖም ግና ኣይመለሱካን ሽዑ ናብ ኢድ ህዝብታት ሃገራት ኣሕሊፍካ ሃብካዮም ግናኸ ንስኻ ለዋህን መሓርን ኣምላኽ ኢኻ እሞ ብብዝሒ ምሕረትካ ፈፂምካ ኣይወዳእካዮምን ኣይሓደግካዮም ግናኸ ንስኻ ለዋህን መሓርን ኣምላኽ ኢኻ እሞ ብብዙሕ ምሕረትካ ፈፂምካ ኣይወዳእካዮምን ኣይሓደግካዮምን ኣሜን ሃሌሉያ ሃሌሉያ أبسق الريو هاللويا
እስራኤላውያን ብዙ ጊዜ ይበድሉ፣ ብዙ ጊዜ ይመለሱ፣ ይበድሉ ይመለሱ። እግዚአብሔር ድማ በምሕረት ይጥቅቶም ጊዜ ይህቦም ነይሩ፣ ዕድላት ይህቦም ነይሩ። ብሓቂ ኣብዚ ንመሃሮ እንታይ በቃ እግዚአብሔር ምሕረተኛ ኣምላኽ እዩ፣ ምሕረቱ ዘይውዳእ ኣምላኽ እዩ። ሃሌሉያ ምሕረት እዩ ዘንብረና ዘለዎ ነፍስ ወከፍ ደቕት ስጉምትና ነፍስ ወከፍ ጉዕዞና ኢየሱስ ምሕረተኛ ስለዝኾነ ኣምላኽና ምሕረተኛ ስለዝኾነ ኩሉ ጊዜ ይጽበየና። ኣነስ ይገርመኒ ምሕረትከ ይገርመኒ ኣነስ ይገርመኒ ምሕረትከ ሃሌሉያ ብሓቂ ፀዋር ኣምላኽ ኢኻ እግዚአብሔር ጼርካና ኣለኻ ጎይታ ሃሌሉያ ካብ ዕድል ናብ ዕድል እግዚአብሔር ኣቦ ብዙሕ ጊዜ ትዛረበና ብዙሕ ጊዜ ትመዕደና ውሉድካ ጌርካና ጎይታ ሃሌሉያ ኣቦን ውሉዱ ከም ዝበፅሖ ትበፅዓና ጎይታ ትመልሰና ጎይታ ትብለና ንስኻ ጎይታ መን ኣሎ እሞ ከማኻ ጎይታ ሃሌሉያ ሃሌሉያ ከማኻ ጎይታ ለቲ ዘይውዳእ ምሕረትካ ነመስግነካ ኣለና ጎይታ ለቲ ዘይውዳእ ለውሃትካ ነመስግነካ ኣለና ጎይታ ምሕረትካ በዚሕና ጎይታ ተሰኪምካና ኣለኻ ጎይታ ሃሌሉያ ቤት ምሕረትካ ኢየሱስ አቤት ፍቅርኻ ኢየሱስ ኢየሱስ ጼርካን ኣለኻ ጎይታ عصر الساعة فرخا قويتا عصر الساعة محرتك قويتا سير كاني لغا كام معلتي بمحرتك ناخللك دويلك ياوقالك تتخيلك هلفو ياوقالك سير كاني لغا كام معلتي بمحرت ناخللك دويلك هلفو ياوقالك تتخيلك هلفو ياوقالك
أيرسعني تفقرخا أيرسعني تمحرتك أيرسعني وسنتك أيرسعني تلوهاتك كيدك كيهل جوخانا بكا سلماتا بسخون برهانكا نبراكا تقوبوت مداغر كايو أساقي كان بروكوت تقوبوت مداغر كايو أساقي كان بروكوت كنز خما منالو خلاص خالد كنز خمار من علم كنت خلاص خالد عباس بالإصابة حني خلال استيمتي تعاوت እግዚአብሔር ውቀስቱ ታሪክ تعاوت እግዚአብሔር ውቀስቱ كيدك كيحلم جوخانا بركا سلماتا بسخون برهانكا نبراكا تقوبوت مداغر أساقير كاني بروكوت كنز خمار من علم كنت خلاص تخول كبرت عيسو من علم كنت خلاص تخول عباس بالإصابة خلال استيمتي እግዚአብሔር ውቀስቱ አይኽደን ተዓውተ እግዚአብሔር ውቀስቱ አይኽደን ተዓውተ እግዚአብሔር ውቀስቱ ሕትካ لكخاب كفتلي يأتونا مقدس لوقي زي مسواتي مسكانة حيزة خربنا بخر سيسي كبري تولى حتى لكخاب كفتلي كأتونا مقدس كلو جيزي مسواتي مسكانة حيزة خربنا بخر سيسي كبري تولى كخاب كفتلي كأتونا مقدسنا
لوجيزي مسواتي مسكنا حيزي خيرنا بخو مسيسي كبري مسيسي كبري تبلنا مسيسي تبلنا كأتونا مقدس لوجيزي مسواتي مسكنا حيزي مسيسي كبري تبلنا Come he went, let him go. Hangi hanımsın, aman askar. Senle, hatta. Come he went, let him go. حلتكاي وداني حلتكاي وداني سنايكاي وداني سنايكاي وداني لو حتى هم he went letting go حقها نفسك حرتكاي وداني نبلالنا نملكالنا قويتا نفسي تملكالا قويتا تمهلك معاس الدم تمهلك معاس الدم تفغرخ معاس بالتحويل ساع مسكريو ساع مسكر ساع مسكريو ساع مسكر اتي حاجتي
كسع مسكلي كسع مسكلي كسع مسكلي كسع مسكلي يوتي يسوع تفخر خاص معاص بالتعبير يسوع تمحرك معاص بالتعبير يسوع تفخر خاص معاص بالتعبير كسع مسكلي كسع مسكلي كسع مسكلي كسع مسكلي بيتي وحاتي صوتي حاتي والدم كسع مسكلي كسع مسكلي كسع مسكلي كسع مسكلي مسكن يسوس لتقبل كالنا عدا مسكنك كالنا بيت وتنا تمسكنك كالنا بيت نفسنا تمسكنك كالنا بيت كبرينا عفا كل خبرينا عفا يفل بيت
جدما خمتي بمنفس كازردا أخلنا قويتا جونا ما أخلقا هونكا زيابه ربو قالكا ختمهرنا خبور قالكا تدوزق لنا قالكا تأبيت كاستخدمنا قالكا هللو تدد حريخا زسعب قالكا هللو كنسعبك كازقبر قالكا هي وزغنا قالكا هللو فواس زغنا قالكا قويتا ومون وحيد نخمتنا نصلياتنا هللو مشتنا خاتو فلت أنا فوس زدلي فوس بخونو فلتأت نزدلي فلتأت بخونو بالنقاف نزدلي بالنقاف بخونو تخبر قالك حجون زيابي ربو وغيركا تزاربنا وغيركا معدنا يسوس كم زيبنينا غيركا خلو لي إخا يسوس منفس قدس كبرين هبكا لنا لعلنا بلكا لنا منفس قدس كل خبرين سخاو صدق جيسس ماي آمين እግዚአብሔር ይመስገን ክብርን ምስጋናን ካብዘል ዓለም ንዘል ዓለም ንተሰማያዊ ጎይታን ንጉስን ዝኾነ ክርስቶስ ኢየሱስ ይኹኖ እንደገና እግዚአብሔር ዕድል ስለዛበና ደጊሙ ደጋጊሙ ህይወት ከብዛሐልና ስለዝፈትዎ ስሙ ይኽበር እንደገና እግዚአብሔር ስለዛበና ዕድል በምስጋና ጀሚርና መንፈስ ቅዱስ ኩሉ አሕሊፍና ክንህቦይና ቅዱስ እግዚአብሔር አምላክ ካብዘል ዓለም ንዘል ዓለም ክቡር ይኻ ዝመስለካ የለን ዝወዳደረካ የለን ስኻ ካብዘል ዓለም ንዘል ዓለም ሕያው ኢኻ እሞ ተመስገን ንብለካ ኣለና ቅዱስ እግዚአብሔር ስለዝሃብካና ናይ ዘል ዓለም ህይወት ዕድል ነመስግነካ ኣለና ክብርን ምስጋናን ውዳሰን ንዓኻ ይኹን ተሪፉ ዘሎ ግዜ ድማ ንዓኻ ሓሊፍና ንህብ ኣለና ቅዱስ መንፈስካ ኣብ ማእኸልና ብኽብርን ብምልኣትን ብሞገስን ይመላለስ ቅዱስ ቃልካ መንፈስ ቅዱስ ይብራህ ንህይወት ይኹነልና ብክብር ወድኻ በኢየሱስ ክርስቶስ ስም አሜን እግዚአብሔር ይመስገን ኣብቲ ዝሓለፈ ካብ ትንቢተ ሕዝቅኤል ምዕራፍ 37 ርኢና ኢና ብዛዕባ መንፈስ ቅዱስ ማለት እዩ ኣብ መወዳእታ ዝበሎ እግዚአብሔር እንታይ እዩ ኣብ ቁፅሪ 14 መንፈሰይ ኣብ ውሽጦም ክሕደር ሕያዋን ከዓ ክገብሮሜ ኣብ ሃገሮም ድማ ከም ዝነብሩ ክገብሮሜ ሽዑ ኣነ እግዚአብሔር ምዃነይ ክፈልጦዮም ኣነ እግዚአብሔር ተዛሪበለኹ ክገብሮ ድማ ኣነ እግዚአብሔር ተዛሪበለኹ በለኒ ይብል እዝመንዩ ሕዝቅኤል ከምዚሉ ተዛሪቡ እግዚአብሔር ኣብ ቤተ እስራኤል ነቢያት ፍሉጣት እዮም ነቢያት ይፍለጡ እዮም ናይ እግዚአብሔር ነቢያት ተባሂሎም እዮም ዝፅውዑ እግዚአብሔር ንህዝቡ ዝዛረበሎም እግዚአብሔር ድማ ንህዝቡ መልእኽቱ ዘመሓላልፈሎም እዮም እስራኤል ካብ ግብፅ ወፂኡ ብእግዚአብሔር ሓይሊ እንደገና ድማ ካብ ባቢሎን ምርኮ ተመሊሱ እንደገና ኣብ 70 ዓመተ ምህረት ፈሊሶም ድሕሪ 2900 ገለመን ከባብን ዓመታት ናብ ሃገሮም እንደገና ካብ መላእ አውሮፓ ተመሊሶም እዮም እዚ መጽሐፍ ቅዱስ ክንምርምሮ ከለና እግዚአብሔር ኣብ ሆሴዕ ተዛሪቡ እዩ ኣብ ዝተፈላለዩ ነቢያት ተዛሪቡ እዩ እግዚአብሔር ነቲ ዝተበተነ ከም ዝእክብ
أزي انتاي نري إمالتيو እግዚአብሔር ኣብ ዘበናት ውሽጢ ዝተዛረበ ነገር ዝፍጽም ኣምላኽ ማለት ኣብ ሓደ ወለዶ ትንቢት ክንገር ይኽእል እዩ ኣብቲ መጻኢ ወለዶታት ግን ይፍጸም ማለት እዩ እግዚአብሔር ክዛረብ ከሎ ንውልድ ወለዶ እዩ ዝዛረብ ንምንታይ ክንብል ከለና እግዚአብሔር ናይ ኪዳን ኣምላኽ እዩ ማለት እዩ እግዚአብሔር ነቲ ዝተበተነ ህዝቢ ከም ዝእክቦ ነቲ ሓሳረ መከራ ዝጸግብ ዝነበረ ህዝቢ እንደገና ህያው ከም ዝገብሮ ደጊሙ ደጋጊሙ ኣብ ነቢያት መጽሐፍ ተዛሪቡ እግዚአብሔር ዝዛረብ ኣምላኽ እዩ እንደገና ድማ ዝትግብር ኣምላኽ እዩ እግዚአብሔር ነቲ ዝተዛረቦ ናብ ተግባር ዘምጽእ ጎይታ እዩ ስለዚ መጽሐፍ ቅዱስ እንታይ ይብለና ትንቢት ከቶ ብሰብ ፈቃድ ኣይመጽን ቅዱሳን ነቢያት መንፈስ ቅዱስ ተመሪሖም ተዛሪቦሞ ነዚ ናይ ትንቢት ቃል ማንም ከም ድሌቱ ክትርጉሞ ይክእልን እዩ ማለት እዩ ምንታይ ማለት እዩ እዚ እግዚአብሔር ተዛራባ እዩ ናይቲ ትንቢት ምንጪ መን እዩ እግዚአብሔር እዩ እግዚአብሔር ድማ ክዛረብ ከሎ ቅዱሳን ነቢያት መንፈስ ቅዱስ ተመሪሖም ይዛረቡ ማለት እዩ ብሰብ ፈቃድ ኣይኮነን ትንቢት ማለት እዩ እግዚአብሔር ትንቢት ዝዛረብ ኣምላኽ እዩ ናይ መጀመርያ ትንቢት ተዛራቢ ባዕሉ እግዚአብሔር እዩ እግዚአብሔር ኣብ ዘፍጥረት ኣዳምን ሔዋንን ኣብ ኤደን ገነት ካብ ኣምላኽ ምስ ወደቁ ክርስቶስ ኢየሱስ ከም ዝመጽእ መጀመርያ ዝነገሮም እሱ እዩ ባዕሉ እግዚአብሔር ተዛራባይ እግዚአብሔር ዝተዛረቦ ነገር ዝፍጽም ኣምላኽ እዩ ማለት እዩ እግዚአብሔር መጽኡ ቁርበት ከዲኖም ተስፋ ሂቦም ከይዱ ማለት እዩ ትንቢታዊ ተስፋ ንመጻኢ ዝኸውን ብዛዕባ ናይ ክርስቶስ ምጽኣት ብስጋ ከም ዝግለጽ ተዛሪቦም ከይዱ እግዚአብሔር ይመስገን ስለዚ እግዚአብሔር ዝዛረብ ኣምላኽ እዩ ተዛሪቡ ድማ ዝገብር ኣምላኽ እዩ ስለዚ መንፈስ ቅዱስ ኣብ ትንቢት ወይ ኣብ መንግስቲ ኣምላኽ ስራሕ ዘለዎ ብጽሒት ብጣዕሚ ዓብይ እዩ ስለዚ እቲ ናይ እግዚአብሔር ዝኾነ ትንቢት ኣሎ ንውልድ ወለዶ ዝንገር ኣብ ወለዶታት ዝፍጸም ኣብ ዘፍጥረት 15 ንኣብርሃም እግዚአብሔር ዝተዛረቦ ከምዚ ኢሉ እዩ ህዝብኻ ህዝቢ ኣብ ዘይኮነ ህዝብታት 400 ዓመት ክግዛእ ኢሉዎ እዚ ንመጻኢ እዩ ካብኡ ድማ ብኢደይ ከውፅኦ እቲ ኣብ ባርነት ዝወደቀ ህዝቢ እንደገና ከውፅኦ ኢሉ ኣብርሃም ቢወት ከሎ እዚ ተስፋ ተቀቢሉ እዩ እዚ ተስፋ ካብ ኣብርሃም ናብ ይስሐቅ ካብ ይስሐቅ ናብ ያዕቆብ ካብ ያዕቆብ ናብቶም 12 ነገድ እንዳተሰጋገረ ከይዱ ማለት እዩ እዚ ተስፋ እዚ ኪዳን እግዚአብሔርና ኣብርሃም ዝኣተወሉ ንውልድ ወለዶ ዝተሰጋገረ ድሕሪ 430 ዓመት ከባቢ እግዚአብሔር ድሕሪ 10 ወለዶ ቆፂሩ ናብ ግብጽ መጽኡ መን እግዚአብሔር ማለት እዩ ስለዚ ትንቢት ኢልና ክንሓስብ ከለና ብዛዕባ ሃገር ክንገር ከሎ ብዛዕባ ናይ ዓለም ነገር ክንገር ከሎ ዘለና ዓለም ክንገር ከሎ ሎሚ ዝተዘረበ ትንቢት መዓስ ይፈጸም ንሕና ይንፈልጥን ኢና ስፔሲፊክ እግዚአብሔር እቲ ጊዜን ሰዓትን ቦታን ቆሪጹ ተዘይተዛሪቡ ማለት እዩ እግዚአብሔርና አብርሃም ከምኡ ይነጊሩ ጊዜን ቦታን ቆሪጹ ይነጊሩ ስለዚ እግዚአብሔር ንቅድሚት አንዊሑ ዝጥምት ኣምላኽ እዩ እዚ እግዚአብሔር ንውልድ ወለዶ ዝህቦ ተስፋን ትንቢታዊ ኪዳንን እዩ እንዳተሰጋገረ ዝኸይድ ማለት እዩ እግዚአብሔር ይመስገን እቲ ካልኣይ እንሪኦ ሎም ምሸት እቲ ሓፂር ዝኾነ ጊዜያዊ መልእኽቲ ማለት እዩ
ጊዜያዊ መልእኽትታት ብዛዕባ ጊዜያዊ መልእኽትታት እግዚአብሔር ብመንፈሱ ይዛረብ እዩ ካብ ምዕራፍ 22 ቀዳማይ ነገሥት ክሪና ብርሃንን ጸልማትን ሓቅን ሓሶትን ኣብዛ ነብረላ ዓለም ኣለው ክልቲኦም መግለጺኦም ድማ ሰባት እዩ ኣብ ሰባት እዩ ዝግለጽ ሓቅን ሓሶትን ብርሃንን ጸልማትን ስለዚ እግዚአብሔር ድማ ብርሃን እዩ ብርሃን ስለዝኾነ በቲ ብርሃን መንፈስ ቅዱስ ገይሩ ዝዛረቦ ኩሉ ሓቂ እዩ ማለት እዩ ሓቅነት ዘለዎ ዝጭበጥ ንሰባት ዘረጋግእ ዘጨናንዕ መልእኽቲ እዩ ዘለዎ ማለት እዩ እግዚአብሔር ክዛረብ ከሎ ንኽገብሮ እዩ ዝዛረብ ክዛረብ ኢሉ ኣይዛረብን እዩ እግዚአብሔር ተዛሪቡ ማለት ኮይኑ ማለት እዩ እግዚአብሔር ኢሉ ማለት ተፈጺሙ ማለት እዩ ስለዚ እግዚአብሔር ተዛሪቡ ማለት ኮይኑ ማለት እዩ ኣብ መጽሐፍ ቅዱስ ሓቂ ተደሪኽና ክሪኦ ከለና ሎም ምሸት እንደገና እንሪኦ ነቢዩ ሚክያስ ንኣክዓብ ከም ዘስማዓሉ ኣክዓብ ብዛዕባ ኣክዓብ ካልኣይ ነገሥት ቀዳማይ ነገሥት ምዕራፍ 22 ብዛዕባ ኣክዓብ ዘይፈልጥ ሰብ የለን ኣክዓብ ናይ እስራኤል ንጉስ ዝነበረ ሰበይቱ ኤልዛቤል ትበሃል ሲዶናዊት ዝነበረት ጓል ንጉስ ዝነበረት መርዓቱ ናይ ጎረቤት ሃገር ሰበይቱ ዝነበረት እዞም ክልቲኦም እዚኣቶም ኣብ መጽሓፍ ቅዱስ ፍሉጣት እዮም እቲ ዝፍለጡሉ ሓደ ምክንያት እንታይ እዩ ብምፍራስዮም ዝፍለጡ እቲ ንኣምላኽ ዝቐርብ መስዋዕቲ ብምፍራስዮም ዝፍለጡ ክልቲኦም ብዛዕባ ኣክዓብ ክንሓስብ ከለና ኣክዓብ ኣብ ዘበነ ኤልያስ እዩ ነይሩ ኣብ ዘበነ ኤልያስ ነይሩ ኣክዓብ ኤልያስን ኣክዓብን እንታይ ከም ዘሕለፉ ንፈልጥ ኢና ኤልዛቤል ድማ ነቲ ሰብያ ባይዘዌ ኤልዛቤል ሰብያ ሓደ ሰባት ናይ ኤልዛቤል መንፈስ ኢሎም ክጽልዩ ትሰምዕ ኤልዛቤል ሰብያ ሲዶናዊት እያ ናይ ጣዖት ኣምልኾ ተምልኽ እያ እዚዩ ዝተረፈ ካልእ ነገር የለን ብድሕሪኡ ግን ድሕሪ ጣዖት ኣምልኾ እንታይ ኣሎ ኩሉ ዝፍለጥ ስለዚ ኣብዚ ክፍሊ እዚ እንሪኦ እግዚአብሔር ከም ዝዛረብ ንርኢ ማለት እዩ እግዚአብሔር ዝዛረብ ኣምላኽ እዩ ኣክዓብ ኣብ ቀዳማይ ነገሥት ኣክዓብን ኤልያስን ዝተፈለጡ እዮም እንደገና ሚክያስ ድማ ኣሎ ንኣክዓብ ዝተዛረቦ ማለት እዩ ሎም ምሸት ብዛዕባ ሚክያስ ክሪኢና ማለት እዩ ቁጥሪ 1 ሶርያን እስራኤልን ከዓ ከይተዋግኡ 3 ዓመት ተቐመጡ በታ ሳልሰይቲ ዓመት ድማ ኢዮሳፍጥ ንጉስ ይሁዳ ክበጽሖ ናብ ንጉስ እስራኤል ወረደ እቲ ንጉስ እስራኤል ከዓ ንገላውኡ ራሞት ጊልዓድ ናትና ምዃና ትፈልጡ ኢኹም ስለምንታይ ደኣ ካብ ኢድ ሶርያ ዘይመለስናያ ኢልዎም ነበረ ኢዮሳፍጥ ከዓ ንራሞት ጊልዓድ ክንዋጋእስ ምሳይዶ ትኸይድ ኢኻ በሎ ኢዮሳፍጥ ድማ ንጉስ እስራኤል ንስኻ ምስተዳለኻ ኣነ ድልዌ ሰራዊትካን ኣፍራስካን ምስተዳለዉ ከዓ ሰራዊተይን ኣፍራሰይን ድልዋት እዮም በሎ መሊሱ ድማ ቅድም ግና ንእግዚአብሔር ንዕተት በሎ ኣብዚ ታሪኽ እዚ ንሪኦ እንታይ እዩ ናይ ይሁዳ ንጉስ ኢዮሳፍጥ ንእስራኤል ወሪዱ እዩ ንእስራኤል ወሪዱ ንኣክዓብ ክሓቶ እዩ ኸይዱ ንኣክዓብ ክሓቶ ዝኸደሉ ምክንያት እንታይ እዩ
አካይዱ ተይልና ሞስቦ ነይሮ ወዱን ንአክዓብ ድማ ጓሉን ከምዝተዋሰቡ ነይሮ ብኡ ምኽንያቱ ኸይዱ ስለዚ አክዓብ ናብኡ ኸይድ ከሎ ናብ አክዓብ ከይድ ከሎ ኢዮሳፍጥ አክዓብ ሓደ ሕቶ ሓቲቱ ብዛዕባ ራሞት ጊልዓድ ሓቲቱ ምሳና ትኸይድ ዲኻ ኢሉ ሓቲቶ ሓደ ነገር ኢሉ እስኻ ምስ ተዳለኻ አፍራሰይ ክዳለው ሰራዊተይ ክዳለው ግን ሓደ ነገር ኢሉ ኣብዚ ቦታ እዚ ቅድም ግና ንእግዚአብሔር ንሕተት በሎ ኩሉ ነገር ዝተዳለወ እዩ ኦርጋናይዝ ዝኾነ ነገር እዩ ግን ንመን ንሕተት ንእግዚአብሔር ንሕተት ኢሉ ንእግዚአብሔር ምሕታት ኢዮሳፍጥ ይፈልጥ እዩ ኢዮሳፍጥ ኣብ ይሁዳ ዝነብር ንጉስ እዩ ኣብ ኢየሩሳሌም ካህናት አለው ናይ እግዚአብሔር ካህናት አለው ኣብ ኢየሩሳሌም ናይ እግዚአብሔር ነቢያት አለው ስለዚ እንታይ ኢሉ ኢዮሳፍጥ ንቅድም ንእግዚአብሔር ናዕተት እግዚአብሔር በዚ ጉዳይስ እንታይ ይብል እዚ ናይ ለባብ ሰብን መስተውዓልን ናይ መንፈሳዊ ሰብ ሕቶ እዩ እግዚአብሔር እንታይ ይብል እርክነት ስለ ዘለዎ ዝምድና ስለ ዘለዎ ተሲኡ አይከደን ከም መንፈሳዊ ሰብ ዝሓተተ ሕቶ እንታይ እዩ እግዚአብሔር ናዕተት እግዚአብሔርስ እንታይ ይብል ንእግዚአብሔር ምሕታት ሓደ ነገር እዩ ነቲ መልሲ ድማ ተቀቢልካ መኻድ ካልእ ነገር እዩ ስለዚ አክዓብ ዝገበሮ ሓደ ነገር እዩ ሽዑ እቲ ንጉስ እስራኤል ነቶም 400 ዝኣኽሉ ነቢያት አኪቡ ንራሞት ግልዓድ ክዋጋአዱ ኸይድ ወይስ ክተርፍ በሉ ኣብዚ ኣራይዋ ነቶም 400 ነቢያት እዩ ዝብል እቶም 400 ነቢያት ጥራይ ኣብ እስራኤል ናይ እግዚአብሔር ነቢያት እዮም ዝበሃሉ እቶም ናይ እግዚአብሔር ዝኾኑ እዚኣቶም ግን ነቢያት ጥራይ ተባሂሎም እዮም ተጸውዖም ነቢ ክባል ከሎ ናይ መን ነቢ እዩ ናይ መን ነቢያት እዮም ናይ እግዚአብሔር ነቢያት እዮም ወይስ ናይ መን ነቢያት እዮም ኩሎም አማልክትን ጣዖታትን ናይ ባዕሎም ነቢያት ኣለዎም ናይ ባዕል ነቢያት ነይሮም ናይ ባዕል አስታሮት ነቢያት ነይሮም ናይ ባዕል ብዕልዞብል ነቢያት ነይሮም ናይ ፍልስጤማውያን አማልክቲ ናይ መን ነቢያት እዮም እዚኣቶም ነቢያት ሽዑ እቲ ንጉስ እስራኤል ነቶም 400 ዝኣኽሉ ነቢያት አኪቡ ንራሞት ጊልዓድ ክወግአዶ ክኸይድ ወይስ ክተርፍ በሎም ንሳቶም ድማ ደይብዳ ጎይታ ከዓ ዓወት ክህበካ ይብሉ ንጉስ ኢዮሳፍጥ ግና እናሓቶ ካልእ ነቢ እግዚአብሔር ዶ ኣብዚ የልቦን እዩ ኢሉ ሓተተ እናሓቶ ካልእ ናይ እግዚአብሔር ነቢ ኣሎ ዶ ኣብዚ ኣብቲ ነቢያት እዮም ተጸዊዖም ኣብዚ ግን ኢሉ ናይ እግዚአብሔር ነቢያት ኣሎ ዶ ናይ እግዚአብሔር ነቢያት ኣሎ ድዩ ካልእ እናሓቶ በኻልእ ኣዘራርባ እዚኣቶም ናይ እግዚአብሔር ነቢያት ኣይኮኑን ማለት እዩ ማለት አክዓብ እንታይ ከም ዘምልኽ ንምንታይ ከም ዝሰግድ ይፈልጥ እዩ ኢዮሳፍጥ ስግደትን
أملهون من تاعهم زقرب سلزفلت نا إجزابهر نبيات يلوندو قال بزحادة دمت إزس أيوتني 400 زأغلو نبيات نيرومو أكاب نعوز الززو نسو زداليو تراي ززاربو نعوغ عقسو دفء قنع زبلو 400 نبيات نيرومو بؤوز قلبو نعوغ عقسو السعرو نيرومو ناتو نبرتو مالتي ناك أب نبيات مبر نا إجابير نبيات أيكونون زمر 400 سلازي نزيو نقصيو صافت جنا إن حتى خالق نبي إجابير دو أبزيل بونيو إلو حتتو خالق نبي 400 يوم حدا أفيهم تزاريبهم خالق غير خالق نأجزابير نبي يلنديو أكاب نجوس إسرائيل دما نيو صافت نجوس يهودا بوجرنا نأجزابير إن حتى ميكا ودي يملا زبال حدا سبعي أبا الله جناخه نسو كفو أمبر صبوق عين بيلين مو أنا أسأله إيبلو السو الله ميكا زبال ودي بلا حدا سبعي الله السو كفو نجار ترعيو زنب بيلين بر صبوق نجار تنبيو لي عيفلتن صبوق نجار مسمع ترعي زدلي أكاب صبوق جبري كي جبرة بزعبات صبوق نجار كسمع زدلي أب صبوق نجار أني عقي نبرة بزعبات صبوق نجار كاب أملاك كسمع زدل السبي السبزي سلازي عيفوتوني نزي سبزي عيفوتون باهاي بلنن الله እግዚአብሔር እናሐተሉ ሓደ ሰብ አሎ ግን እሱ አይፈትወኒ ዘይፈትወሉ ምክንያት ድማ ቀሚጡ እቲ ምክንያቱን ታዩ ጽቡቕ ነገር ብዛዕባይ አይዛረበኒ ሚክያስ ብዛዕባ አክዓብ ጽቡቕ ነገር ተዛሪቡ አይፈልጥን ማለት ዲዩ አይኮነን እሱ ምስ አክዓብ ምስ ሚክያስ ያይ አታይዞ ዝዛረበው ዘሎ ግን ማንዩ እግዚአብሔር ካብት ሕማቅ ግብሩ ክምለስ በህይወት ክነብር እግዚአብሔር ደጋጊሙ ይዛረበው ነይሩ እዚ ካብ ክፉኡ መገዱ ተመሊሱ በህይወት ንክነብር እግዚአብሔር ንትጸልማት ቀሊዑ የሪኦ ነይሩ እሱ ግን ንትጸልማት አይተቅላዓለይ ምስ ጸልማተይ ክነብሬ ናቴ 400 ነቢያት አለውኒ አጆኻ ዝብሉኒ ዝድግፉኒ ዝሕብሕቡኒ عود كتركب بها كيد زبلوني علو نتحكي አይትንገረኒ ሎ ስለዚህ ይጸልኦይ ንምንታይ ጸልይዎ ታይልና ሐቂ ስለዝነግሩ እቲ መንፈስ ሐቂ ዘሓደሮ ሰብ እቲ ሐቅ ዝሆነ ናይ አምላኽ ነገር ይዝዛር ስለዚህ ንተሐቂ ክውሕጦ ከስተማቅሮ አይደለን ግዳይ ደፍኦ ነይሩ
ስለዚህ ክፉእ እምበር ጽቡቕ ኣይንበየለይን እሞ ኣነ እጸልኦ በሎ ዮሳፍጥ ከዓ ንጉስ ከምኡ ኣይትበል በሎ ንጉስ ከምኡ ኣይትበል ከምኡ ይባሃልን እዩ ነውሪ እዩ ዮሳፍጥ ንእግዚአብሔር ዝፈልጥ ሰብ እዩ ኣክዓብ ድማ ንእግዚአብሔር ዘይፈልጥ ሰብ እዩ ፍልልዮም እዚ ኣክዓብ ምስ ሰባት ዘተሓሓዞ ጉዳዩ ኢዮሳፍጥ ምስ እግዚአብሔር ዘተሓሓዞ እዚ ፍልልዮም እንታይ እዩ ተይልና حلف لنا تاريخ ترينا ኢዮሳፍጥ ናይ ይሁዳ ቤተ መንግስት ወይ ከዓ ናይ ይሁዳ ቤተ ክህነት ንቶም ናብ ንግስና ዝመጹ እቲ ናይ ሙሴ ሕጊ ቃል አምላኽ የምህርዎም እዮም ካብ ቁልዕነቶም አትሒዞም እሱ ይተፈልልይ ኣክዓብ نتقاد فلسي موي فلتوني أكعب دليتو انتايو تايلنا منبر سلطانون اتناتو خبرن محلاو ترايو فلسي مو نأجزيابير أي فلتوني نأجزيابير زي فلتولو مخنيات انتايو تايلنا يهودان إسرائيل تبايلهم مستمقلو ودنابات يوروبام طاوتات مسأتوا بتي أملخوتيهم نوع زي كيدو اتفللي سو يوسافط نأملاق زفلت سب نيرو يوسافط كا نغوس كمو ايتبل بلو شعو نغوس إسرائيل نحاد خاب شمامنتو تصوعو لنبي ميكا وديملا قلطف كان ابز خمز مص غبر بلو أكعب نغوس إسرائيلن يوسافط نغوس يهودان كا للبس منغستوم تخدينوم اب اف دغ سماريا اب زلو عودي اب ززفانم تقميطوم نبرو كلاتهم اتوم نبيات دما اب قدميهم كوينوم ينبيو نبرو كلاتهم اتوم نبيات ناكا اب نبيات مالتي ينبيو نبرو تنبيت يزاربو نيرو انداچ ادرو مالتي سيدقياس ودكنا انا خا أقرنتي حاتين سريحو እግዚአብሔር ከምዚ ይብላሉ ነሶርያውያን ክሳዕዙ ድኡ በዚአተን ክትወጎም ይኻ ኢሉ ተነበየ ኩሎም እቶም ነቢያት ድማ ከምኡ ንራሞት ጊልዓድ ውረር ክቀንዓካ እዩ እግዚአብሔር ድማ ዓወት ክህበካ ኢሎም ይንበይሉ ነበሩ ንመን ንኣክዓብ ቀርኒ ሰሪሖም ማለት እዩ ملكة قرني اندانفوحو منافح 400 سبوست 400 سبات بقى چاو چاو كوي اندا تنبيو اندانفوحو بقى بزي قرن زي خطوة كوي تسفيك بقى چاو چاو اندا تباهل مالت كلتا نقستات ابتا افدق السماريا نكسل بسنهم تقرينهم كفيلهم أبزز زفانهم نبيات رماب قدميت قابتنا بتندابلو اندا تملالسو اندا نفعو منافع اندا نفعو زقرم منافع كم زغط قبرو يغا كتس ريغا سعرا يغا أحاسا يغا يبلولو كابيوت يومو تيلنا خاب جبو إيه تيلنا ناكا اب نبياتو كاب اكا ابيوم بليعو
ካብ ኣቢዮም ሰትዮም ካብ እግዚአብሔር መንፈስ ኣይሰተዮም ካበይ ከምጾ ነቢያት ኣብ ቅድሚኦም ኮይኖም ይነበዩ ነበሩ ኩሎም እቶም ነቢያት ድማ ከምኡ ንራሞት ጊልዓድ ውረር ክቐናዓካ እዩ እግዚአብሔር ድማ ዓወት ክህበካ ኢሎም ይነበዩ ነበሩ ኩሎም ቶም 400 ሓደ ቃል በሓደ ቃል ኮይኖም ንጉስ ኣካብ ክዕጉስዎ ድፍእ ቅንዕ እንዳበሉ እንዳዘለሉ እንዳነፍሑ ኡይ ናይ ሰብ ድልየት ናይ ሰብ ሃንቀውታ ናይ ሰባት ሰናይ ድልየት ንሰባት ዋላ ሓደ ክገብረሎም ኣይክእልን ንሰባት ዝጠቅሞም እቲ ኣምላኽ ሓሳብ ጥራይ እቲ ንሚክያ ክጽውዖ ዝኸደ ልኡኽ ከዓ እነሆ እቶም ነቢያት ኢልዎ እቲ ተላኢኹ ዝኸደ ሹም ማለት እዩ ናብ ሚክያስ በፂሑ ማለት እዩ ሚክያ እቲ ንሚክያ ክጽውዖ ዝኸደ ልኡኽ ከዓ እነሆ እቶም ነቢያት ከም ሓደ ሰብ ኮይኖም ነቲ ንጉስ ጽቡቕ ይነበዩሉ ኣለዉ ንስኻ ድማ በጃኻ ከምኣቶም ጽቡቕ ተነበበሉ ደለይቲ ጽቡቕ እዮም ርኢኹም ደለይቲ ጽቡቓት እዮም ደለይቲ ሰናይ ደለይቲ ጽቡቕ እዩ ግን ካብቲ ጽቡቕ ካብቲ ሰናይ ዝኾነ ኣምላኽ ርሒቆም ዝነብሩ እዮም ስለዚህ ነቲ ንጉስ እንታይ ተዛረብ ሰናይ ተዛረብ ኩሎም ጽቡቕ ኩሎም ደሃንም ዝዛረቡ ዘለው እስኻውን ኣባታቶም እንታይ በል እቶው እሳቶም ከም ዝብልዎ ሓደ ቃል ኩን ንምንታይ ነቲ ንጉስ ከይተሕርቆ ንጉስ ኣቀዲሙ ተዛሪቡ እንታይ ኢሉ እናሓቶ ዲሚክያ ይምላ ዝበሃል ሓደ ሰብኣይ እባሉ ግናኸ ንሱ ክፉእ እምበር ጽቡቕ ኣይንበየለይኑ እሞ ኣነ እጸልኦ እየ ኣክዓብ ኣይፈትዎን ጸላኣት ኣለዎ ስለዚህ ኣክዓብ ክፈትወካ ኣክዓብ ክሕብሕበካ ምስቶም 400 ተደቢልካ ተዛረብ ንዑ ዘሐጉስ ሓጎስ ዝህቦ ንኣክዓብ ዘሐጉስ መልእኽቲ ንገሩ ሰሰናዩ መሪፅካ ንገሩ እዚ ተባሂሉ እቲ ሹመኛ ይኹም ኢልዎ እቲ ናይ ኣክዓብ ሹመኛ ዝተለኣኸ ንጉስ ንዓይልዎ ሰብ ዝተርፍ ሰብ የለን ኣብቲ እዋን እቲ ንጉስ ኣክዓብ ፀዊዑ ካሉ ንዓ ተባሂሉ ይኸይዱ እቲ ዝተለኣኸ ሹመኛ ግን ይጥብረሎ ተጸጊዑ ቃልካ ሓደ ይኹን ተሰማማዕ ኣካይዳኻ ሓደ ይኹን ምስቶም 400 ሚክያ ወዲ ብላ ግን ዝተፈለየ ኣካይዳ እዩ ነይሩ እቲ እግዚአብሔር ዝብሎ እቲ እግዚአብሔር ዝዛረቦ ጥራይ ዝዛረብ ሰብ ነይሩ ንፈቴካ ወይ ንጸሊእካ ዘይኮነስ ነቲ ንኣምላኽ ሓቂ ዝዛረብ ሰብ ነይሩ ስለዚ ሚክያ ግና እቲ እግዚአብሔር ዝበለኒ ከም ዝዛረብ ሕያው እግዚአብሔር ብሕያው እግዚአብሔር እምህል ኣለኹ በሉ እቲ እግዚአብሔር ዝበለኒ ከም ዝዛረብ ብሕያው እግዚአብሔር እምህል ኣለኹ በሉ ከምቲ እግዚአብሔር ዝበለኒ ከም ዝዛረብ ብሕያው እግዚአብሔር እምህል ኣለኹ ናይ ብሉይ ኪዳን ነቢያት እቲ ናይ መጨረሻ መሓልኦም ሕያው እግዚአብሔር ኣክዓብም ከምኡ ዝብል ነይሩ መን እዩ ኤልያስም ከምኡ ዝብል ነይሩ
أمنتهم أب إجزابير توكلتهم أب إجزابير عبينير بهياو إجزابير أم حلال له أتي إجزابير استزاربه نعوخ الزاربي مر كاب جوبا يوصي كاب لبا يوصي አይነግረካኒ ወይ አይነግሮኔን ትንጉስ እቲ እግዚአብሔር ዝበሎ ንዑ እንታይ ክብለ ክዛረበ በሕያው እግዚአብሔር እቲ እግዚአብሔር ዝበለኒ ከም ዝዛረብ በሕያው እግዚአብሔር እምሕላለኹ በሎ ቃለይ ምስቶም 400 ሓደ ኸውን ኣይክእልን እዩ ኢንፎርሜሽን ሂብዎ ማለት እዩ ሓበሬታ ሂብዎ ኩሎም ሓደ ስለ ዝዛረቡ ኣብኡ ዘለው እስኻውን ሓደ ይኹን ቃልካ ብሓደ ቃል ንሰማማዕ ብዙሃን ቶም ብዙሓት ዝኸድዎ መገዲ ብኡ ጌርካ እስኻውን እቶ ንምንታይ በይንኻ ትፍንጨል ግን እሱ ይኮነን እቲ ራይት ዝኾነ መገዲ እቲ ራይት ዝኾነ ሓቂ እቲ ሕያው እግዚአብሔር ዝበሎ ንዖየ ዝዛረብ ብመንፈስ ኣምላኽ ዝተመልአ ሰብ ከምዚ እዩ እቲ ፍልሊ እሱ እዩ ካልእ ኣይኮነን እቲ ኣምላኽ ዝዛረቦ በመንፈስ ቅዱስ እዩ መንፈስ ቅዱስ ይዛረብ ቅዱሳን ነቢያት መንፈስ ቅዱስ ተመሪሖም ተዛሪቦሞ ስለ ዝብል እግዚአብሔር ክዛረብ ከሎ መንፈስ ቅዱስ ይዛረብ እቲ ዝተዛረቦ ድማ ሕያው እዩ እቲ እግዚአብሔር ዝተዛረቦ ካብ አፉ ዝወፀ ቃል ብኸንቱ ኣይመለስን ስለዚ ሚልክያ ቆሪጹ ነይሩ እግዚአብሔር ዝተዛረቦ ጥራይ ክዛረብ ልብሰ ነገስታት ዝለበሱ ሰባት ኣብ ቅድሚኡ ደው ስለ ዝበሉ ካብቶም ነገስታት ንላዕሊ ናይ ነገስታት ንጉስ ናይ ጎይቶት ጎይታ ዝኾነ እግዚአብሔር እሱ ኣብ ዙፋኑ ከም ዘሎ استردأ سب بمنفس قدوس نايتي ناي نغستات نغوس ملختي نغستات حزو كم زخيد استردأ سب نيرو ابتم كلتا نغستاتن ابتم 400 نبياتن تاكبو مولو زنبرو ابو خيلو ززار اب قدم اكابن اب قدم يوسافتن مستشوم استزاربو قال أبا الدبابة خدوغم إزخيد زلو أتوم أب قدمي زلو نغستات كقتلو يخو اليوم كأسرو يخو اليوم كابو زرلغن كغبرو أي كقولون سب كفرح زلو نتوم سغاز قتلو يكون نفسن سغان قتلو ناب جهنم كدربي سلطان زلو እግዚአብሔር ጥራይ እሱ ጥራይ ስለዚ ናብኡ ዝኸይድ ዘሎ እቲ እግዚአብሔር ዝበሎ ንኽዛረብ ሕሰቦ ነገስታት ክልተ ነገስታት እዩ እቲ ናይ ይሁዳ ንጉስ እዩ እቲ ናይ እስራኤል ንጉስ እዩ የማንን ጸጋምን ወታደራት አጀብትለው ሰይፍ ዝተዓጠቁ ኣብ ቅድሚኦም ጠጠው ኢሉ ዝዛረብ እንታይ ዝዛረብከ እቲ እግዚአብሔር ዝበሎ ወሳኒ ኩነት እዩ ወሳኒ ኩነት እዩ እቲ ኩነት ምንባር ወይ ዘይ ምንባር ምቕጻል ወይ ዘይ ምቕጻል ስለዚ እሱ ዝወሰኖ ሓደ ነገር እዩ እቲ ናይ እግዚአብሔር ሓቅ ተዛሪቡ ንታ ትመጽእ ክቕበላ ንታ ትመጽእ
ነገር ክቅበላ እዩ ዝኸይድ ዘሎ ናብ እዩ ዝግስግስ ዘሎ ናብ ሰይፊ ናብ ዝተዓጥቁ ክቆትሉ ዝኽእሉ ስጋ ማለት እዩ ብስጋ ነፍስን መንፈስን ግን ክቆትሉ ይክእሉን እዮም ናብ እዩ ዝኸይድ ዘሎ መንፈስ ቅዱስ ተመሊኡ እቲ እግዚአብሔር ዝበሎ ሓቂ ንኽዛረብ ተፀውዑ መፅኡ ኣባኻብ ሓደ መረዳእታ ኣሎ ሚልክያ ሰናይ ዘይዛረብ እዩ ይፀልኦ እዩ ኣይፈትዎን እዩ እዚዩ ድሓር ዝኾነ ከምዚ እዩ ግና እቲ እግዚአብሔር ዝበለኒ ከም ዝዛረብ ብህያው እግዚአብሔር እምህል ኣለኹ በሎ ናብ ንጉስ ምስ መፀ ድማ እቲ ንጉስ ኣታ ሚክያ ኬድና ዶ ንራሞት ናይ ጊልዓድ ክንዋጋ ወይስ ክንተርፍ በሎ ንሱ ከዓ ደይብ ክቐንዓካ ድማ እዩ እግዚአብሔር ከዓ ዓወት ክህበካ እዩ በሎ እቲ ንጉስ ድማ ብስም እግዚአብሔር ክትዛረበኒ ከለኻ ሓቂ ጥራይ እምበር ካልእ ኣይትዛረበኒ ኣነ ክንደይ ሳዕ ከም ሕለካ እየ በሎ ኣብዚ ንሪኦ እንታይ እዩ ክንደይ ሳዕ ማለት ኣክዓብን ሚልክያን ብዙሕ ግዜ ተራኺቦም እዮም ማለት ብዙሕ ግዜ ተራኺቦም እዮም ክንደይ ግዜ እየ ዘምሕለካ ይፋለጥኦም ብደንቢ ሓቂ ንገረኒ ኣይትቐልደለይ ኢልዎ ኣብዚኣ ሚልክያ ዝደገማ እቲ ሹም ዝነገሮ እዩ ኩሎም ብሓደ ቃል ተዛሪቦም ኣለው እሞ እስኻ እውን በል ስለ ዝበሎ ከይዱ ኪድ በል ኢልዎ ኣይትቐልደለይ ክንደይ ሻዓይ ዘምሕለካ ሓቂ ንገረኒ ሓቂ ኣብ ህይወትና ንትግብራ ተኾይና ፅቡቕ እዩ ሓቂ ምስማዕ ጥራይ ትርጉም የብሉን እቲ ሓቂ ንገረኒ ነቢይ ሚክያስ ከዓ ከም ዝበለ ንበዘለው ሰራዊት እስራኤል ጓሳ ከም ዘይብላ ኣባጊዕ ኣበኽራን ፋሕ ኢሎም ረኣኽዎም እዚዩ እቲ መልእኽቲ እግዚአብሔር ድማ እዚኣቶም መራሒ የብሎምን ነፍስ ወከፍ ብሰላም ናብ ቤቶም ይመለሱ በለ ነናብ ቤቶም ይመለሱ በለ እቲ ንጉስ እስራኤል ከዓ ንኢዮሳፍጥ እዚ ንዓይ ክፉእ እምበር ፅቡቕሲ ኣይንበየለይ እዩ ኣይበልኩኻን በሎ ዶ ይበልኩኻን በሎ እግዚአብሔር ኣብዛ ቦታ እዚኣ ዝተዛረቦ እስራኤላውያን ብዛዕባ ጉስነትን ብዛዕባ ኣባጊዕን ዝርድኦም ሰባት እዮም እስራኤል ጓሳ ከም ዘይብሉ ኣባኽራናት ፋሕፋሕ ኢሉ ረኣኽዎ እግዚአብሔር ድማ ኩሉ ናብ በቤቱ ይመለስ ኢሉ ኢሉ ምስ ተዛረበ እንታይ ማለት እዚ ኣክዓብ እስኻ ክትመውት ኢኻ እዩ መልእኽቲ እቲ ጓሳ እሱ ናይ እስራኤል ጓሳ እቲ ንጉስ እዩ ናይ እስራኤል ጓሳ ዝጓስዮም ዘውፅኦም ዘእትዎም እሱ እዩ ስለዚ እስኻ ክትመውት ኢኻ እዩ መልእኽቲ ካልእ ኣይኮነን ግን እንታይ ኢሉ ንዮሳፍጥ እንታይ ኢልዎ ኣክዓብ ኣይበልኩኻን እሱ ብዛዕባ ሓደ መዓልቲ እኳ ሰናይ ተዛሪቦ ይፈልጥን ከክፉእ ጥራይ ዝዛረብ ምስ መን ኣተሓሒዝዎ ምስ ሚልክያ
ምስ ሚልክያ ተሓይዞ እቲ ጉዳይ ማለት እዩ ስለዚ እግዚአብሔር ይዛረብ እዩ እግዚአብሔር ይብል እዩ እቲ ዝበሎ እቲ ዝተዛረቦ ድማ ይፍጸም እዩ እግዚአብሔር ተስተናገሮ ሁሉ ኣብ ግብሪ ይውዕል እዩ ከምኡ ይነጊሮ እሱ ግን ሰናይ ነገር ጥራይ ምስማዕ ዝለመደ ሰብ ስለዝኾነ ዕጭም ዝበለ ምግቢ ምብላዕ ዘይለመደ ሰብ ስለዝኾነ የባህሮ ነይሩ ኩሉ ሻዕ አንቱታ ይዝደል ነይሩ ኩሉ ሻዕ ክብሪ ይዝደል ነይሩ ኣብቲ ሪያሊቲ ነቲ ሓቂ ክቕበሎ ግን ድሉ ኣይነበረን እቲ ንጉስ እስራኤል ከዓ ንዮሳፍጥ እዚ ንዓይ ክፉእ እምበር ጽቡቕሲ ኣይንበየለይን እዩ ዶ ይበልኩኻ እምበሎ ሚክያ ድማ ስለዚ ቃል እግዚአብሔር ስማዕ ንእግዚአብሔር ኣብ ዙፋኑ ተቐሚጡ ብዘለዎ መላእኽቲ ሰማይ ከዓ ብየማን ጸጋም ቆይሞም ረአኹ እግዚአብሔር ድማ ንኣኽዓብ ናብ ራሞት ጊልዓድ ደይበ ክዋግዕ እሞ ኣብኡ ክወድቕስ መን የጋግዮ በለ እቶም ምስኡ ዝነበሩ ድማ ሓደ ከምዚ እቲ ሓደ ከዓ ከም ትበሉ ሽዑ ሓደ መንፈስ ወፀ ኣብ ቅድሚ እግዚአብሔር ደው ኢሉ ድማ ኣነ ከጋግዮ ይበለ እግዚአብሔር ከዓ ከመይ ጌርካ በሎ ንሱ ድማ ከይደ ኣብ ኣፍ ኩሎም ነቢያቱ ኣመን ኣብ ኣፍ ኩሎም ነቢያቱ ኣብ ናይ ኣክዓብ ነቢያት ኣብ ኣፍ ኩሎም ነቢያቱ ሓሳው መንፈስ ክኸውን በለ እግዚአብሔር ከዓ ንስኻ ከተጋግዮ ትኽእል ኢኻ እሞ ኪድ ከምኡ ግበር በሎ መንፈስ ወፂኡ ኣብ ኩሎም ናይ ኣክዓብ ነቢያት ኣፍ እንታይ ኮይኑ ናይ ሓሶት መንፈስ ኮይኑ ኩሎም ሓደ ልቢ ኮይኑ ሓደ መንፈስ ኮይኑ ድሕሪ ሓሶት መን ኣሎ ማለት እዩ ዲያብሎስ ኣሎ ኩሉ ሻዕ ድሕሪ ሓሶት መን ኣሎ ዲያብሎስ ኣሎ እሰብ እዚ ሰናይ ነገር ምስማዕ ዘይደሊ ቃል ኣምላኽ ምስማዕ ዘይደሊ ምኽርን ናይ እግዚአብሔር ማዕዳን ምስማዕ ዘይደሊ ሰብ እዩ ኣብ መወዳእታ ተሓሊፉ ሂብዎ ምከረው እምቢ ካለ መከራ ይምከረው ይባል ሰብ ይምከር ብነባራዊ ቋንቋ መወዳእታ ግን መከራ እዩ ዝመኽሮ ጽቡቕ ገይሩ የምህሮ ማለት እዩ ስለዚ ወፂኡ መንፈስ ወፂኡ ኣስሒትዎም እቶም ምስኡ ዝነበሩ ድማ ሓደ ከምዚ እቲ ሓደ ከዓ ከም ትበሉ ሽዑ ሓደ መንፈስ ወፀ ኣብ ቅድሚ እግዚአብሔር ደው ኢሉ ድማ ኣነ ከጋግዮ በለ ሰዓትና ስለዝኣኸለት ኣብዚኣ ክንውዲእና ክንጽልይና እግዚአብሔር ከም እግዚአብሔርነቱ መጠን ስለዚ የኽበርዎን ስለዚ የመስገንዎን ንቑፎ ሓሳብ ሓሊፉ ሃቦም እዩ ዝብል መጽሓፍ ቅዱስ ክዛረብ ከሎ እግዚአብሔር ኣምላኽ ሓቀኛ ዘለዓለማዊ ጻድቕ ዝኾነ ኣምላኽ እዩ ስለዚ እቲ ሓቀኛን ሕያው መንፈስ ብምልኣት ኣብ ህይወትና ክፈስስ
أبو أمرونا خسرت أب لبنا خسرت سب دليتو سمع له جزيو دليتي تراي تزاربوني تنا أملاخ نجر آيات لينين زبل له جزينا زلنا لوم أكعب يلن جابر جنالو منفس قدوس الله جابر منفس قدوس اتشن دليو زي كونس اتي كاب أملاخ زد لينا كزاربنا أبيوتنا اتي جابر أبيوتنا زدليو خزاربنا اتي جابر أبيوتنا هقبروز دلي كزاربنا كنس اللي زقبعنا زبنوشتينا زلنا و جابر اتي خنقبروز قبعنا اتا خنقدوز قبعنا مقدي نخنقدو جابر برهانو خبرهالنا منفسو قبل علينا خقبر تسقون حيلون كفسسلنا كنس اللي زقبعنا جزيو أبس المات دينا زلنا أبرهان ناي لبنا دليت دينا نسعب زلنا اتنا أملاخ زخونا نقر هو لومي ناي يوسافت حطو كنا حتت قدنيو كم زخن بل قدم قنا نأجابر نحتت بلو قدم قنا نأجابر نحتت بلو بتوم 400 بتجاو زبل كي تسنا بدن كي تدهالن قدم قنا نأجابر نحتت እንደገና ካለ ናእግዚአብሔር ድምጺ ዘምጻልና ነብይ የለንዲሁ ኢሉ እወ ንእግዚአብሔር ዘፈልጥ ሰብ ከምዚዩ ዝብል እግዚአብሔር ንቶም ዝደልዮ ድማ ይብጆም እዩ ኣብቲ ዝቕጽል ክርዮይና እግዚአብሔር እንታይ ከም ዝገበረሎም ቅዱስ እግዚአብሔር ነመስግነካ ዝመስለካ የለን ዝወዳደረካ የለን መንፈስ ቅዱስ ንስኻ ሐቀኛ ኢኻ በሐቅ ትመርሕ ናብ ሐቅ ተብጽሕ ሕያውን ዘለዓለማውን ዝኾንካ ጎይታ ንስኻ ኢኻ እሞ በዓል ሙሉእ ስልጣን በዓል ሙሉእ ክብሪ በዓል ሙሉእ ውክልና ኣብ ምድሪ ዘለኻ መንፈስ ቅዱስ ንስኻ ኢኻ እሞ ብምልኣት ማሕበርካ ክትቆጻጸር ንህይወትና ክትቆጻጸር ነገልገልትና ክትቆጻጸር ቅዱስ እግዚአብሔር አምላክ እቲ ሕያው መንፈስካ ነቲ ንጹህ ዝኾነ ግብርኻ ብጽድቅን በኃይልን ክገብር ኣብ ቅድሜኻ ንጽልይ ኣለና ቅዱስ እግዚአብሔር አምላክ እቲ ትደልዮ እቲ ዘለዓለማውን ሕያውን ዝኾነ ክብርኻን ኃይልኻን ጸጋኻን ዝገልጽ መንፈስካ እሞ ብምልኣት መንፈስ ቅዱስ ኣብ ማእኸልና ተመላለስ ኣብ ጉባኤታትና ተመላለስ ኣብ ህይወትና ብምልኣት ፍሰስ مخر ጸልማት ምኽሪ አጋንንትን ክፉ መናፍስና ጸልማት ኃይልን ኩሉ ምኽሪ ዲያብሎስ ዘበለ ይፍረስ በጌታ በኢየሱስ ክርስቶስ ስም ሐሳው መንፈስ ንዘል ዓለም ይበተን በስም እግዚአብሔር ሰርሕ ናይ ጸልማት ኃይል ሁሉ ይፍረስ ቅዱስ እግዚአብሔር አምላክ አጻብዕትኻ አጋንንት ትወግያ ዲያብሎስን ሰራዊቱን ተሐማሽሾም ዲያብሎስን ሰራዊቱን ግብሩን መጋበሪውን ኩሉ ዘሐማሽሽ ኃይል መንፈስካ በምልአት ይፍሰስ ኦ ቅዱስ እግዚአብሔር እቲ ዘጽሪ ሐው ዝኾነ መንፈስካ በኃይል ይፍሰስ እቲ ሐቀኛ መንፈስካ እቲ ሐቀኛ ቅብአትካ እቲ ሐቀኛ ኃይልኻ ቅዱስ እግዚአብሔር ይፍሰስ ኣብ ማሕበርካ ይፍሰስ ብዘለዓለም ኪዳን ደም زعدكايا محبركا أب أيفسس بزل عالم دم كيدان استبجخايا محبركا منفسكا بملئات يفسس قدوس እግዚአብሔር አምላክ ንጸልማት ኃይል ሁሉ ተሰባብሮ ንስተሰወረና ጸልማት ኃይል ገልጽካ ተፍርሶ ንስተደኮነና ጸልማት ስራሕ ቦንቂርካ ተድርብዮ እስኻ ኢኻሞ ኃይልኻን መንፈስካን ክብርኻን ግርማኻን ይፍሰስ ኦ ቅዱስ እግዚአብሔር ስለትገብሮ ነመስግነካለና ክብርን ምስጋናን ንህበካለና ተሪፉ ዘሎ ጊዜ ኩሉ ድማ ንዓኻ ንህበካለና ክብርን
مسجانان وداسنا أخايخون بكبر ودخاب يسوع كريستوس آمين